أرست زينام أبا وشت شعات عمتات بيرا وربحا زحلو بوليسيتات ركب قديات وصايك تدور مخالم تحبيرون أبا زحلو شعات عمتات بزتوغن سرعتي تبتحنة حيل إلكتريك إثيوبيا زيادة موساقو تقليتون كاب زينا وصاي تشاينا فلاماي ترانسبورت سب ألبان فاريت علاو مقبارة أفليطا سلام طعنا بلي زقوركم تملكتنا كما يمسيكم لك ساعات حدا خوينو كم تلمود نساعات تدالو زيناتات حزنا مزينا لنا زيناتات ندامرحكم ساهم صنح أنا إبراهيم فسام فلما بحصرت زيناتات كنجمر سالساي فوروم بارلاما زيغاتات حق منغستاونتن او إثيوبيا بزول مري حساب اب بايتو كلت حزبي يسالطلهم ابتي فوروم أفو قبائي بايتو كل تزبي تاقسة جافو منيستر وانا تصوع منغستي أبتي بايتو تسفاي بلجيجي عبالات تبايتو مورانن عدمز تقور اللو ماقايشن ترخيبهم أبا تاريخ قعزو حقا منغستي تيبيان حقا منغست عالمن زدهابا صحوفات أبتي فورم قريبهم ميتنا تقبر مخانو حبريتا بايتو كل تزبي يردم بوليسي حرشان لمعات قطرن إثيوبيا نمرقاز مسسان مهرتي لعرب حاكم زلوو تقاليتهم منستر حرشا مس انستيتيوت حرشان ترانسفورميشن كمون بيروتات حرشا كللات بمتحبار نبوليس حرشان لمعات قطرن إثيوبيا زفالت مدرخ هبا كتما ولايتا صدو يكايدلهم منستر ديتا منستر حرشا إياسو إلياس بوليسي حرشان لمعات قطرن إثيوبيا نمدارك تأكلات عود حرشا ناي مفلات سراح يسرح كم زول قليصهم بوليسي قبرنان لمعات قطرن إثيوبيا بيت مخرب منسترات 17 ميازيام كل تشحن 16 عام تمرت أبز السالة ومبال 3 حدن سرعة عقيب ومتداقو يفلت إثيوبيا أبال بريكس بمخان زركو مخسبات قطبا كب نمبال لعل ربحا كم زلوو وانا دايركتور انستيتيوت قدات وصاي جعفر بدرو قليص أملهم أبتي مدرخ وانا دايركتور انستيتيوت قدات وصاي جعفر بدرو تكالات اكسبورت بيراو ربحا زحلو حسابات ممصا تسويت كم زقبر اللهم قليصهم تكالات اكسبورت إثيوبيا أب بريكس زلوون أرائيا حقراو تلمتات نمعوات بزبل مري حساب أب يونيفرسيتي جمع نكالاي جزه زتا بوليسي بريكس يسالت اللهم بريزيدنت يونيفرسيتي جمع دكتور جمال أبافيتا أبوان تزته زغير زولو كنتات عالم أوشت إثيوبيا كلو زقبا استراتيجيكاوي من قدن لعل تربحنات مرقات نيلون نمعباين تسوي زقبرو الحلافنات بتقبار كنر إينايلوم هاجراوي لوطي وقعوي زخونلو شوعي عامت زدقف هزباو سلفي أب كتما سمرا يسالتلهم اتي هزباوي سلفي تمالي لو من صباحن إثيوبيا لعلنا بزبل مري حسابيو زكايد زلهم أبتي هزباو سلفي ببركو زركو أمرار حاتي كلل عبيت عدي أبوتات هايمانوت مناسين نبرتي كتما سمران لوغيان ترقيبهم أبتي سلفي ناي مقابيت فره ناي حابار تمالي ناي حابار لومي حبيرنا جميرنا حبيرنا كنس انحنا زبلون كالوتن ملأختتاتي محرالفو مهلاوم أبتي كومنيكاشن تي كلل زرخبنا حبريتا يردم عب كل الحرري كاب صح جميرو زخبر بعال شواليد بعوت نمززام زخل قدمه مدلوات كم استزازمه بوليس كوميشن كل الحرري أفليتوم كوميشنر رمزي سلطان تي بعال بدمقة تخبيرون خزازم كاب كلهم ورداتات استوصاصو أكلات ستا بحوار زته بمكياد ناب سراح مئتاو عرقاقيصوم
أب دروتي بعلن أبتي علتن مجناق ترافيك كيفتر استوصل من قدتات التكبابي لترافيك عصو كم زخونو مزرابهم كبيرو كوميونيكيشن تكلل زي ترخب حبريتا يردم معد زيناهم تكاتر زلهم تملكتي حزر ما بزرزر نابز حزنايم زيناتات كحلفكم أبز حلف شوعات عمتات بستوغن سرعتي تبصحنت حيل إلكتريك إثيوبيا زيادة موسخو وانا فصام سرع قلقالوت إلكتريك إثيوبيا إنجينير جيتو غرمو تزاريبهم نعماويل قلطوف قلقالوت نمحابوغن أب تكنولوجي تقرات بمقبار اونتا وصيت تمزقيو الليلهم أباد ويناي زي أكوز أبصاب جيتاتشو علمو كم صعب كأربايو أبز حلفو شوعة عمتات جبوت لوتي كان منغوز ترأيلهم عودتات حيل إلكتريك ترقوحيوم أبت عودي بزتوغنو سراحتي كتري تربحتي عماويل معباي مخالو يقلز والنافذ مسرح قلقالوت إلكتريك إثيوبيا إنجينير جيتو غرمو أبز حزي اوان تبصحنت حيل زهاجر زيادة موساخ كم استخالم قليصهم ኢትዮጵያ እንግዲህ ህዝብ አሰፋፈሩ በጣም ከቨሬጁ በጣም ተበታተነ ያለበት ሁኔታ እንዳለ ይታወቃል። አሰፋፈራ ህዝብ ኢትዮጵያ ዝተበታተነ ምዃኑ ይፍለጥ እዩ። ተበጻሕነትና እውን ትሕት ኣብ ዝበለ ብርኪ እዩ ነይሩ። ሕዚ ግን ኣስታት 54 ሚእታዊ በዝሒ እዩ። ኣብ ዝሓለፉ 7 ዓመታት መብራህቲ ዝረኸባ ናይ ገጠር ከተማታት በዝሒ ናብ ኣስታት 1382 በዝሐን እየን። ተረባሕቲ እዚ ዕድል ኮይነን ዘለዋ መብዛሕተን ኣብ ገጠር ኢትዮጵያ ከምኡውን ወረዳታትን ዞባታትን ዘለዋ ከተማታትየን ተበጻሕነት ሓይሊ ሙሳኽ ዝተኻለሉ ምኽንያት ዝተፈላልዩ አማራጭታት ብምጥቃም ምዃኑ ዋና ፈጻሚ ስራሕ ግልጋሎት ኤሌክትሪክ ኢትዮጵያ ኢንጂነር ጌቱ ገረመው ጸሪሖም የመነጨውን ኢነርጂ እቲ ዝፈልፈል ኢነርጂ በመስፋፊዕ መስመር እናተዘርግሐ ክሳብ ጫፍ ዘለው ከተማታት ኢትዮጵያ ምብጻሕ ምኻል ማለት እዩ ካብዚ ወጻኢ ድማ ባዕሉ ብዝኻለ ኩነታት ብፕሮጀክታት ሶላር ዝተፈላልዩ ፕሮጀክታት ተነዲፎም ካብ ፋይናንሳት ባንክ ዓለምን ኤዲቪን መጀመርያ ናብ 12 ከተማታት ጸኒሑ ድማ ናብ 25 ዝኣኽላ ከተማታት ገጸር ሕዚ ድማ ኣብ ከይዲ ኣተገባብራ ዘለዋ 101 ከተማታት ኣብዚአን ተበጻሕነትና ክብ ንምባል ተኻኢሉ እዩ ኣብቲ ዓውዲ ዝስተውዓል ምቁርራጽ ሓይሊ ብዘላቕነት ንምፍታሕ ትኹረት ተዋሂብዎ ይስራሓሎ ተባሂሉ ካብዚ ብተወሳኺ እውን እቲ ግልጋሎት ንዓማዊሉ ቅልጡፍ ግልጋሎት ንምሃብ ኣብ ቴክኖሎጂ ትኹረት ምግባሩ ኢንጂነር ጌቱ ገረመው ተዛሪቦም የዛሬ 7 ዓመት ላይ አንድም ደንበኛችን ገንዘቡን በዲጂታል አማራጭ መክፈል አይችልም ነበር ከም ሎሚ 7 ዓመት ዓማዊልና ገንዘቦም በዲጂታል አማራጭ መክፈል አይኽሉን ነይሮም እዚ ዓብይ ምርኣያ እዩ ሎሚ ግና ካብ ዘለውና 5.1 ሚሊዮን ዓማዊል እቶም 9.8 ሚታዊ ገንዘቦም ናብ ጸገም ከይተሳጥሑ በአግባቡ አታውና ገበሩ እዮም ብምዃኑ ድማ ትካልናውን ዓብይ ረብሓ ረኺብሉ እዩ ከም ሃገር እውን እዚ ዓውዲ ዝዘመነሉ ምስ ተፈላልዩ ትካላት ምስ ቴሌኮም ካልኦት አማራጭታት ዲጂታል ምስ ዝቡን ትካላት ሓቢርና እናሰርሕና ኢና እዚ ዝለዓለ ለውጢ ዝተርኣየሉ እዩ ኣብ ልዕሊ መሰረተ ልምዓት ሓይሊ ዝፍጸሙ ገበናት ንምክልኻል እቲ ግልጋሎት ምስ ዝተፈላልዩ ትካላት ተዋሂዱ ይሰርሕ ከም ዘለውን ተገሊጹ ትካል መንደር ጽሬት ኣብ ዓመት ንልዕሊ 5.2 ሚሊዮን ቶን ምህርትታት ንግዲ ወፃን ውሽጢ ዓድን ጽሬቶም ኣብ ምርግጋጽ ዓቕሚ ከም ዝርከብ
ሚኒስትር ንግድን ዞባዊ ምትእስሳርን ዶክተር ካሳሁን ጎፌ ገሊጾም ኢትዮጵያ ካብ ምፍራይ ዝብገስ ስትራቴጂክ ንግዲ ብምስዓባ እውን ጭቡጥ ውፅኢት እናመዝገበት ከም ዘለኦም ገሊጾም ዘለዎም ንጸብጻብ ጌታቸው ባልቻ ሙሉ ብርሃን ግርማይ ከም ጽዑብ ተቕርበያ ኣብ ኢትዮጵያ ኣብ 2010 በጀት ዓመት ካብ ንግዲ ወጻኢ ዝተረኸበ ኣታዊ 2.6 ቢልዮን ዶላር ምንባሩ መረዳእታታት ይሕብሩ እዮም። ኣብ ዝተተሓዘ በጀት ዓመት ኣብ 8 ወርሒ ጥራይ 4.5 ቢልዮን ዶላር ኣታዊ ከም ዝተረኸበ ሚኒስተር ንግድን ዞባዊ ምትእስሳር ዶክተር ካሳሁን ጎፌ ገሊጾም እዮም። 2010 ከወጪ ንግድ የተገኘው ገቢ 2.6 ቢልዮን አሜሪካን ዶላር ነው። ኣብ 2010 ዓመተ ምህረት ካብ ንግዲ ወጻኢ ዝተረኸበ ኣታዊ 2.6 ቢልዮን ዶላር ኣሜሪካ እዩ። ኣብ ሙሉእ ዓመት ኣብ ዝሓለፉ 6 ኣዋርሕ 4.2 ቢልዮን ዶላር ኣሜሪካ በፂሑ እዩ ኣታዊና ልዕሊ 6 ቢልዮን ዶላር ኢና ተፅቢት እናገበርና ዘለና ናይ 12 ኣዋርሕ ማለት እዩ። ልዕሊ እዚ ምስራሕ ይከኣል እዩ። ማክሮ ቁጠባ እውን ናይ ባዕሉ ኣበርክቶ ኣለዎ እዩ። ነዚ ለውጢ እዚ ኢትዮጵያ ካብ ምፍራይ ዝተበገሰ ስትራቴጂክ ንግዲ ብምስዓባ ኣብ ንግዲ ወጻኢ ዘለዋ ቅቡልነት ካብ እዋን ናብ እዋን እናዓበይ ምምፀውን እቶም ሚኒስተር ሓቢሮም እዮም። የተሰራ ስራ ነው። የወጪ ንግድን ተወዳዳሪ የሚያደርገው ከማምረት የሚነሳ ንግድ ስለሆነ የምንከተለው የንግድ ስትራቴጂ ዝተሰርሐ ስራሕ እዩ። ንግዲ ወጻኢ ተወዳዳሪ ክገብሮ ዝኽእል ናትና ምህርትታት ኣብ መባፅሕ ዕዳጋ ዓለም ፀገም ነይርዎም እዩ። ብምክንያት እዚ እውን ዝተወሰኑ ምህርትታት እዮም ዝወፁ ነይሮም። ኣብዚ ሕዚ እዋን ግና ሓደሽቲ ዕዳጋታት ተፈጢሮም እዮም። ኮንትሮባንድ እውን ይቕንስ እዩ ዘሎ። ውፅኢት ለውጢ ዝኾነን ቀዳማይ ሚኒስተር ዶክተር አብይ አሕመድ ኣብ ወርሒ ሕዳር ዝተመረቐ መንደር ፅሬት ኣብ ዓመት ልዕሊ 5.2 ሚልዮን ቶን ምህርትታት ንግዲ ወጻኢን ውሽጢ ዓድን ፅሬት ኣብ ምርጋፅ ዓቕምና ፈጠረ ከም ዘለውን ተገሊጹ እዩ። በኤክስፖርት የሚታወቅ ሀገር አፍሪካ ላይ ቀዳሚ ሀገር መሆን እንፈልጋለን ከተባለ ይሄ ከጥራት ቁጥጥር ውጭ የሚታሰብ ጉዳይ አይደለም። ኢትዮጵያ በመንጽር ሓፈሻዊ ሀገራዊ ምህርታ ካብ ንግዲ ወጻኢ ትረኽቦ ኣታዊ ዝተሓተ ምዃኑ ገሊጾም ነዚ ንምዕባዩን ምስ ተመረጹ ሃገራት ፈተነ ንግዲ ይትግበር ምህላውን እቶም ሚኒስተር ሓቢሮም እዮም። ከተመረጡ ሀገራት ጋር የሙከራ ንግድ ትጀምራለች አፍሪካ ነጻ ንግድ ቀጠና ምስ ተመረጸ ሃገራት ፈተነ ንግዲ ክትጅምር እያ። እዚ ንግዲ ኢትዮጵያ ንኽዓቢ ይገብር እዩ። ናጻ ንግዲ ዞባ ኣፍሪካ ንኢትዮጵያ ተስፋ ምዃኑ ዝሓበሩ እቶም ሚኒስተር ቡንን ጥረምረን ካልኦት ምህርትታት ንግዲ ወጻኢ ብምልኣኽ ተረባሒነት ሃገር ንምርጋፅ ይሰርሕ ከም ዘለውን ሓቢሮም እዮም። ኣብ ውሽጢ 7 ዓመታት ለውጢ ብሄራዊ ረብሓ ዝሓለዉ ፖሊሲታት ርክብ ጉዳያት ወጻኢ ክትግበሩ ምኽኣሎም ተገሊጹ ብመዳይ ዲፕሎማሲ ቁጠባ ዕውታት ስራሕቲ ከም ዝተሰርሐ እውን ተሓቢሩ ኣሎ። ንጸብጻብ ተስፋይ ለሜሳ መርሃ ሰላም መረሳ ኣብ ዝሓለፉ 7 ዓመታት ኢትዮጵያ ዕውት ፖሊሲታት ርክብ ጉዳያት ወጻኢ ተግባራዊ ዝገበረትሉ እዋን ምንባሩ ምስ መደብ ዳጉ ኮርፖሬት ብሮድካስቲንግ ኢትዮጵያ ጻኒሒት ዝገበሩ ሰሙያ ተናጊሮም ኣብ ዓመታት ድሕረ ለውጢ ፖሊሲ ርክብ ጉዳያት ወጻኢ ጎረባብቲ ሃገራት ማእኸሉ ብምግባር ጥንኩር ዞባዊ ትሕብብር ባይታ ክሕዝ ኣኽኢሉ እዩ። በሁለትዮሽ ግንኙነት የተሰሩ ስራዎች አሉ። በተለይ ከጎረቤት ሃገራት ጋር ብፍላይ ምስ ጎረባብቲ ሃገራት ብክልቲኣዊ ርክብ ኣቢልካ ዝተሰርሑ ስራሕትታት ኣለዉ። ላዕለዎት መራሕቲ ሃገርን ዘፈራትን ኣብ ኢትዮጵያ ዑደት ዘሳለጥሉ ኢትዮጵያ እውን ጉዕዞታት ዘሳለጠትሉ ኩነት ንሰላም ዘለና ተበግሶን ቀዳምነት ረብሓ ጎረባብቲ ሃገራት ዘለና ባህጊ ዘመላኽት እዩ። ኣካያይዳና ብክቡር ቀዳማይ ሚኒስትር ኣቢሉ ሽልማት ኖቤል ክንረክብ ሰሪዑና እዩ። ካብዚ ብተወሳኺ እውን ኣብ በዓል ብዙሕ ወገን መድረኽ ዲፕሎማሲ ኣብ ኢጋድ ውድብ ሕቡራት መንግስታት ኣብ ኣፍሪቃ ኢኮኖሚክ ኮሚሽን ከምኡውን ሕዚ ኣብ ብሪክስ ተጸንቢርናሉ ዘለና ክስተት ተደማጽነትና ዘወሰኸ ተሳትፎን ጽዕንቶ ፈጣሪነትናን ከምዕብል ብርክት ዝበሉ ዝተሰርሑ ስራሕትታት ኣለዉ። አፍሪካ ባለው ሀብት ላይ በጋራ የመጠቀምና የመልማትን ጉዳይ ኣፍሪካውያን ዘለዎም ጸጋ ብሓባር ክጥቀሙን ከልምዑን በሪ ዝኸፈተ እዩ። ከም ኣብነት ኣብ ዛዕባ ቀይሕ ባሕሪ ተበጻሕነት በሪ ባሕሪ ስለ ምህላውን ዝተፈላለዩ መረፅታት ወደብ ናይ ምስፋሕ ዛዕባ ነዚኦም ኩሉ ዝሓቆፈ ናይ ፖሊሲ ለውጢ እዩ ተኻይዱ። የፖሊሲ ለውጥ ነው የተካሄደውና ኢትዮጵያ ኣብ ዲፕሎማሲ ቁጠባ ዓወታት ከም ዝዓተረት እውን ተገሊጹ እዩ። ጀመረ ጊዜ ጀምሮ ትልቅ ፓራዳይም ሽፍት መጣንባቸው አንደኛው የእይታ ጉዳይ ካብ ዝፈልምናሉ እዋናት ሒዙ ስር በቆስ ለውጢ ባይታ ካብ ዘትሕዝናሎም ሓዲኡ ኣረኣያ ዲፕሎማሲ ቁጠባ ምስፋሕን ንዕኡ ድማ ንናይ ውሽጢ ዓዲ ምዕባለ ዘድልዩና ፋይናንስ ቴክኖሎጂ ካብ ዝተፈላለዩ ሃገራት ምርካብ ካብዚ ብተወሳኺ እውን ኢትዮጵያ መባፅሕ ክትኸውን ምስራሕ ሓምዲ ካብ ዝበሃሉ ስራሕትታት ንሓዲኡ እዩ። ኣብ መላእ ዓለም እንርከብ ኤምባሲታት ሃገርና ዝተቐስናዮ ዕማም እንዳዓመምና ጸኒሕና ኢና። ከም ምርኣያ ክኾን ናይ ፓኪስታን ንርኢ ከለና
እዚ ኤምባሲ ነቲ ለውጢ ስዒቡ ኣብዚ ምኽፋቱ እቲ ለውጢ ፈተውቲ ኢትዮጵያ ናይ ምዕባይ ተግባራዊ ዝኾን ርክብ ምስ ዓለም ዘለና ርክብ ክሰፍሕን ናይ ሃገርና ሃገራዊ ረብሓ ንምሕላው እንኸደሉ እዩ። ፓኪስታን ካብ ዝመጻናሉ እዋናት ሒዙ ኣብ መላእ እንርከበሉ ዞባ ማእኸላይ ምብራቕ ዝስርሑ ስራሕትታት ማእኸሎም ዲፕሎማሲ ቁጠባ እዩ። ኢትዮጵያ ኣባል ትካል ንግዲ ዓለም ለኸ ንምዃን እትገብሮ ዘላ ዓውት ልዝብ ጉህር ትኾን ተሎ ገዘፍቲ ዓውትታት ቁጠባ ክትዓትር ዕድል ከም ዝፈጥር ገሊጾም እዮም። ኣብ ዝሓለፉ 7 ዓመታት ኣብ መርሃ ግብሪ ልምዓት ኮሪደር ሕቶ መንበሪ ኣባይቲ ዜጋታት ብዝሐሸ ብርኪ እናተመለሰ መምፁ ተገሊጹሎም። ድሕሪ ለውጢ ብዝተሰርሐ ስራሕ እውን ኣብ ልምዓት ኮሪደር ከተማን ልምዓት ኮሪደር ገጠርን ኣብ ህንፀት ኣባይቲ ርኡይ ውፅኢት ከም ዝተመዝገበ ተሓቢሩ ዘሎ ሙሉ ብርሃን ግርማይ ዝርዝር ኣለዋ። ብርክት ዝበሉ ነበርቲ ከተማ አዲስ አበባ ኣብ ነዊሕ ዓመት ታሪኮም ኣብ ኣጸጋሚ ኩነታት ናብረኦም ይመርሑ ምንባሮም ብምስሊ ዝተቐመጡ መረዳእታታት ይሕብሩ እዮም። ክረምት ሲመጣ እሞታለሁ እንጂ እወጣዋለሁ አለኝ። እጃጠር ወገኖች ኢትዮጵያውያን እናቶቻችንን እንባ ማበስ ብቻ ነው። በጣም እያሰብን ይሳቀን በሰቀቀን ነበር የምንኖረው። ግልጆቼ ሁላ በሳምባ ሁላ ታመው ብዙ ችግር የደረሰብኝ ሰው ነው። ብዙ ኢትዮጵያውያን እናቶቻችን ይህንን ሲያገኙ ማየትና ሲስቁ ማየት ብቻ ነው እንፈልገው። መንግስቲ ብልጽግና ናብ ስልጣን ካብ ዝመጽእ ናብዚ ማለት እውን ኣብ ውሽጢ 7 ዓመታት ዜጋታት ንኽብሮም ኣብ ዝምጥን ከባቢ ክነብሩ ንምግባር ዜጋ ተኮር ትልሚ ሓንፂፁ ብርክት ዝበሉ ስራሕትታት እናወገነ መጽኡ እዩ። ብምኽንያት እውን ኣብ ውሽጢ 7 ዓመታት ንብዓት ዜጋታት ተሓቢሱ ንምርኣይ ተኻኢሉ እዩ። ቀዳማይ ሚኒስተር ዶክተር አብይ አሕመድ ሎም ቀነ ምስ ባይቶ ወከልቲ ህዝቢ ኣብ ዝነበሮም ጸንሒት ኣብ መርሃ ግብሪ ልምዓት ኮሪደር መነባብሮ ዜጋታት መቀየር ከም ዝተኻለ ምሕባሮም ይዝከር እዩ። በቤት ላይ ቤት፣ በአጥር ላይ አጥር፣ በአጥር ላይ ሰርቪስ የነበረውን የኑሮ ዘዬ ቀይረን ኣብ ልዕሊ ገዛ ካሊእ ገዛ ኣብ ልዕሊ ሓጹር ካሊእ ሓጹር ዝነበረ ከይዲ መነባብሮ ቀይርና ደቅና ውፅእ እንትብሉ ኩዕሾ ዝፃወትሉን ዝዘናግዑሉን ከባቢ ፈጢርና ኢና። ካብዚ ብተወሳኺ መሰረተ ልምዓት ሃገር እውን እናተማለየ እዩ ዘሎ። ኣዲስ ኣበባ ኣብ ዝሓለፉ ዝተወሰኑ ዓመታት ልዕሊ 200 ኪሎ ሜትሮ መንገዲ ተሰሪሑ እዩ። መንገዲ ሳይክል፣ መንገዲ እግረኛታት፣ መእለያ ፈሳሲ፣ መስመራት መብራህቲ ተሳሊጦም እዮም። ነዙይ ከመርኣያ እውን ቅድም ክብል ኣዝዩ ኣጸጋም ኣብ ዝበሃል ከባቢ ይነብራ ዝነበራ ድሕሪ ለውጢ ሰማዒ ዝረኸባን ናብረአን ዝተቐየረ ኣዲታት ብዛዕባ ዝተገበረለን ከም ዝስዕብ የመስግና። አንድ ቀን የኔም ቀን ይኖራል። አንድ ቀን በቃ እግዚአብሔር አንድ ቀን ይነጋል። ዝኾነ መዓልቲ ናተይ ዝብሎ መዓልቲ ክህሉ እዩ። ፈጣሪ ከውግሐለ እዩ ክሪኤኒ እዩ ዝብል እምነት ነይሩኒ። ፈጣሪ ይመስገን ሪእኒ እዩ። ስለ ኑሮ ሲወራ እኔ መንግስት እንዲህ አስታውሶ ከዚች አንስቶ ከጥቀርሸዋ ቪላ ቤት ይሰጠኛል የሚል በህልሜ ማስቤው አላውቅም። ብዛዕባ ናብራ እንትልዓል መንግስቲ በዚ ልክዕ ዘኪሩኒ ካብዚ ንምንባር ኣጸጋሚ ከባቢ አልዒሉ ቪላ ገዛ ይህበና እዩ ዝብል ኣተሓሳስባ ብሕልመይ ኳሪ ኣይፈልጥን። ኣብ ውሽጢ 5 ዓመታት ኣብ ዝተሳለጡ ስራሕቲ ህንፀት ኣባይቲ እውን ልዕሊ 167,000 ኣባይቲ ተሃኒጾም ንረብሓ ከም ዝውዓሉ ቀዳማይ ሚኒስተር ዶክተር አብይ አሕመድ ገሊጾም እዮም። ቤቶች ግንባታ በሚመለከት ህንፀት ኣባይቲ ብዝምልከት ኣብ ዘመን ኢህወደግ ማለት እውን ካብ 1997 ዓመተ ምህረት ክሳብ 2010 ዓመተ ምህረት ኣስታት 160,000 ኣባይቲ ተሃኒጾም እዮም። ኣብ ዝሓለፉ 5 ዓመታት ግና 167,000 ኣባይቲ ተሃኒጾም እዮም። ናይ 5 ዓመት ስራሕና ምስ 15 ዓመት ስራሕ ክነጻጸር ይኽእል እዩ። ሕዚ እውን ልዕሊ 100,000 ዝኾኑ ኣባይቲ ብመንግስትን ብዘፈር ውልቀን እናተሃነጹ እዮም ዘለዉ። ድሕሪ ለውጢ መንግስቲ ብልጽግና ንመርሃ ግብሪ ልምዓት ኮሪደር ዝለዓለ ጠመት ሂቡ ዝሰርሐ እንትኸውን ኢትዮጵያ ኣብ ሓፂር እዋን ብዘርእየቶ ለውጢ እውን ንሃገራት ኣፍሪካ ኣብነት ምዃን ክኢላ እያ። ዕላማ ልምዓት ኮሪደር ንደቅና ሰናይ ሃገር ምርካብ እዩ ዝበሉ ቀዳማይ ሚኒስተር ዶክተር አብይ አሕመድን ኣብ ስራሕ እውን ዝለዓለ ለውጢ ከም ዝተረኣየ ገሊጾም እዮም። ምዛት ተሒዘን ከንቲባ መምሕዳር ከተማ አዲስ አበባ አዳነች አቤቤ እውን ቃል ህዝብ ንምፍጻም ብርቱዕ ክትትል ይገብራ ምህላውን አርዲኤን እየን። ቀንና ሌሊት እየተሰራ ነው ያለው። አሁን እዚህ ጋር ሰራተኞች እናበረታተናቸው ቀትርን ለይትን እናሰርሐ እዩ ዘሎ።
ነቶም ሰራሕተኛታት እናበረታታዕና ኢና ዘለና ስራሖም ጽቡቕ ብዝበሃል ብርኪ እናሳለጡ እዮም ዘለው ንህዝብና ቃል ብዝኣተናሉ ልክዕ ብመሰረት ፕሮግራምና ዛዚምና ንምርካብ እናሰርሕና ኢና ዘለና ኣብ ከተማ አዲስ አበባ ዝተጀመረ መርሃ ግብሪ ልምዓት ኮሪደር ናብ ዝተፈላለዩ ከተማታት ማለቱን ባህር ዳር ሐረርን ጅግጅጋን ጅማን ንኻልኦት ከተማታት ሃገርና ሓዊሱ ብምስፍሑ ሩኡይ ለውጢ እናተመዝገበ መጽኡ እዩ በጣም እኔ መግለጽ ያቅተኛል በጣም ጥሩ ሁኔታ ነው ያለው እዚ ንምግላጹ ዘጸግም እዩ ጽቡቕ ኩነታት እዩ ዘሎ ከተማ ብጣዕምና ተለወጠ እዩ ዝስራሕ ዘሎ ልምዓት ኮሪደር ብጣዕም ጽቡቕ እዩ ይቐጽል ዘብል እዩ ጽባቐ እዛ ከተማ ካባና ሓሊፉ ንደቅና ደቅናን ዝሐሸን ዘመናውን ህይወት ንኽመርሑ ዕድል ዝፈጠረ ብምዃኑ ጽቡቕ እዩ በጣም ጥቅጥቅ ያለ ጫካ ነበረ ቆሻሻ ምናምን እየመጣ እዚህ ጋር ነበር የሚደፋበት እዚ ስፍራ ጓሓፍ ዝጓሓፈሉ ጽዑቕ ደን እዩ ነይሩ ሽዑ ዝነበሮን ሕዝን እንትዕዘብ ኣዝዩ ሓጎስ ዝፈጥር እዩ ኣነ ባዕለይ ዕረፍቲ ኣብ ዝኾነሉ እዋን ኣብ ዝመጽየ ግዜ ይዘሕልፎ እዚ ከም ዝክኸውን ኢለ ሓሲበ ይፈልጥን ግን ብግዜ ዘይኸውን ነገር ስለዘየለ ኮይኑ መንግስት ብልጽግና ውሽጢ 7 ዓመታት ካብ ልምዓት ኮሪደር ከተማ ብዝሓለፈ ኣብ ልምዓት ኮሪደር ገጠሩን መነባብሮ ሓረስቶት ንምቕያር ትልሚ ሓንፂጹ ናብ ተግባር ኣትዩ እዩ ኣብዚ ስራሕ ዝውን ዝናኣል ለውጢ ተመዝጊቡ እዩ የገጠር ኮሪደር ማለት የእያንዳንዱን አርሶ አደር ቤት አኗኗር ዘይ መቀየር ማለት ነው ኮሪደር ገጠር ማለት ከይድ መነባብሮ ሕድሕድ ሓረስቶት ምቕያር ማለት እዩ ቡን ዝሸጥ ሓረስታይ እንሰት እንተሃልይዎ ሽንጉርትን ጉዕ በርበረን ደርሆን ዝህልዎ ክልተ ላሕምታት እንተሃልይዎ ሃፍታም እዩ እዚ ሃፍቲ ግና ንሃፍታም ዝኾነ መነባብሮ ክነብር ኣብ ምግባር ነዚ ሓሳብ ምድጋፍን መቕባልን ኣድላዩ እዩ ኣብ ከተማ ጥራይ እንተይኮነ ኣብ ገጠር ዘለዎ ዜጋታት ናብሮም ክቕየር ይግባእ ተመልከቱ ሕዝርማ ናብ ዜና ዕዳጋ ከስግረኩም ኩባንያታት ቤልጅየምን ሉክዘምበርግን ናብ ኢትዮጵያ መማረጽታት ኢንቨስትመንት ክሳተፉ ኤምባሲ ኢትዮጵያ በቤልጅየም ጻውዒት ኣቕሪቡ እቲ ኤምባሲ ኣብ ኢትዮጵያ ዘለዎ ኣማራጽታት ኢንቨስትመንት ንምድንፋዕ መፋለጢ መድረኽ ንግድን ኢንቨስትመንትን ኣካይዱሎም አምባሳደር እሸቴ ጥላሁን ኣብቲ እዋን ኣብ ኢትዮጵያ ዝተኻየዱ ምምሕያሻት ኢኮኖሚ ምቹ መማረጽታት ኢንቨስትመንት ምፍጣሮም ሓቢሮም ኣለዉ ከምኡውን ኩባንያታት ቤልጅየምን ሉክዘምበርግን ኣብ ኢትዮጵያ ኢንቨስት ክገብሩ ጻውዒት ኣቕሪቦም ሕርሻ ፋርማሲ ቱሪዝም መዓድንን ቴክኖሎጂን ብቐንዲ መንግስቲ ኢትዮጵያ ጠመተ ዝሃቦም ዓውድታት ኢንቨስትመንት እዮም ምባሎም ካብ ሚኒስትር ጉዳያት ወጻኢ ዝተረኸበ ሓበሬታ የረድእ ኣብ ምምሕዳር ከተማታት አዲስ አበባን ሸገርን ብጎስጓስ ኢትዮጵያ ተፍሪ ቢሎም ናብ ስራሕ ዝኣተው ኢንዱስትሪታት ጭቡጥ ውፅኢት ከም ዘምፁ ተገሊጹ ሰሙያ መራኸብቲ ሓፋሽ ብጎስጓስ ኢትዮጵያ ተፍሪ ልዑል ለውጢ ዘምፁ ኢንዱስትሪታት ይዕዘብሎም እቶም ኢንዱስትሪታት ኣብ ምምሕዳር ከተማታት አዲስ አበባን ሸገርን ብጎስጓስ ኢትዮጵያ ተፍሪ ጭቡጥ ውፅኢት ዘምፁ ከም ዝኾኑ ተገሊጹ ዘሎ ሕጽረት እታወታትን ሸርፎ ወፃን ሓዊሱ ብዝተፈላለዩ ጸገማት ዝተዓፀውን ስራሕ ጠጠው ዘበሉን ከም ዝነበሩ ድማ ተሓቢሩ ሚኒስትር ኢንዱስትሪ 625 ኢንዱስትሪታት ብሃገራዊ ጎስጓስ ኢትዮጵያ ተፍሪ ናብ ስራሕ ከም ዝኣተው ገሊጹ ናብ ዜና ወጻኢ ትንሰግር ድማ ቻይና ፈላማይ ትራንስፖርት ሰብ አልባ ነፋሪት ዕላው ምግባራት ተሓቢሩ ትካል ሲቪል አቪዬሽን ቻይና ኣብ ዓለምና ፈላማይ ትራንስፖርት ሰብ አልባ ነፋሪት ኣብታ ሃገር ተግባራዊ ንክኸውን ፍቃድ ምሃቡ ተገሊጹሎም በቲ ትካል ፍቃድ ዝተዋሃቡ ኢሃንግ ሆልዲንግን ሄፊ ሄይን ዝተባሃሉ ትካላት መንገዲ ኣየር ዘቕረብዎ ቴክኖሎጂ ብኣየር ዝግበር ግልጋሎት ትራንስፖርት ሰብ አልባ ብዝኾነ መንገዲ ምትግባር ዘኽእል ምዃኑ ኣፍሊጦም እዮም ሰብ አልባ መጓዓዝያ ኣውሮፕላን ዝብል ስያመ ዝተዋሃቦቲ ቴክኖሎጂ ብዝተገጠመሉ ቦርድ ኮምፒዩተር ጂፒኤስ ኮንትሮል ሪሞንትን ብኻልኦት መሳርሕታትን ከም ዝሕገዝ እውን ተመላኺቱ እዩ ቻይና በመወዳእታ 2025 ኣቋፅራ ፈረንጂ በቲ ዘፈር ዝንቀሳቐስ ገንዘብ 207 ቢልዮን ዶላር ንምብፃሕን ኣብ 2035 ድማ ብዕፅፊ ንምዕባይን ከም ትሰርሕ ኒውስ ዊክ ንመራኸብቲ ሓፋሽ እቲ ሃገር ብምጥቃስ ጸብፂቡ
أب موداتا معد زينا قدمي مزامنا قند زيناتات زعلتي كزخاخركم أب وشت شعات عامتات ببيراوي ربحة زحلو بوليستات ركب قدات وطايك تقور مخالهم حبيرهم أبز حلف شعات عامتات بستوغن سرعتي تبصحنت حيل إلكتريك إثيوبيا زيادة موساخو تقليصوم كاب زينا صاي تشاينا فلاماي ترانسبورت سب ألوان فارت علاو مقوار أفليطا بارك سملكتي مع زينا بزيزا زمنا سلام كتالكم عزينا نمسجن زينا تات ندمرحكم ساهم تنعقو أنا أبراهيم سانيرة سلام